ሰውራ ኤርትራ ማእለያ ዘይብሎም፣ ብደረጃ ሓወልቲ ክህነጹ ዝግብኦም ስእልታት ጅግንነትን ተወፋይነትን ተጋዳላይን ቃልሱን ሰኒዱ ኣብ ከብሒ ታሪኽ ከም ዝቕመጡ ገይሩ ከም ዘሎ ኩሉ ኤርትራዊ ዝፈልጦ ሓቂ እዩ። ይኹን እምበር፣ ዛንታን ታሪኽን ናይ ብርክት ዝበሉ ካብ ኣሳእል ገድልና ብገለ ዘይናቶም ዘፍትወሎም ወገናት ኣብ ፈቐዶ ማሕበራዊ መራኸቢታት ኢንተርነት ክብሮም ክተናኽፉን ክጨላልፉን ንርኢ ኣለና። ተደጋጋሚ ሓሶት ንገለ ገርህታት ሓቂ ስለ ዝመስል ግን፣ ንሓቀኛን ፈታዊ ሓቅን ዝኾነ ውልቀ ሰብ ይኹን ትካል፣ እቲ ልክዕ ዝኾነ ምስልን ታሪኽን ናይ ገለ ካብቶም ድሮ ተተንኪፎም ዘለዉ ስእልታትና ከነዘንቱ ኣገዳሲ ኮይኑ ረኺብናዮ ኣሎና። መበገሲ ናይ ሎሚ ኣርእስትና፣ እታ ዛንታ እዛ ስእሊ ብዝብል ኣርእስቲ ኣብ ማሕበራዊ መራኸቢታት ግንንቲ ዛዕባ ኮይና ዘላ ጽሕፍቲ እያ። እዛ ዛንታ ብመንእሰይ ሳምሶን ብርሃነ ተጻሒፋ፣ በታ መበገሲ ናይ ሎሚ ኣርእስትና ኮይና ዘላ ስእሊ ድማ ተሰንያ ቀሪባ ኣላ። ነዛ ብክልተ ክፋላት ጸሚቑ ሳምሶም ኣብ ማሕበራዊ መራኸቢታት ዘርጊሕዋ ዘሎ ኣርእስቲ እምበኣር፣ ብወገንና ብተወሳኺ መብርሂታትን መወከሲታትን ኣዕንቲርና ናባኹም ናብ ተኸታተልቲ መደብና ከነብሎ ወሲንና ኣሎና። ሰናይ ምክትታል። ኣብ ታሪኽ ህዝባዊ ግንባር ካብ ቀዳሞት ደቂ ኣንስትዮ ህዝባዊ ምልሻ ዝኾነት ኤልሳ ሚልክያስ፣ በርጌሳዊ ትርኢታ ተጠቒማ፣ ኣብ ሕምብርቲ ጸላኢ ብምእታው ዘካየደቶ መጽናዕቲ ናብ ናይ ቀረባ ሓለፍታ ተቕርብ ነበረት። እዚ ንቡር ስራሕ ክፍሊ ህዝቢ እናተኻየደ እንከሎ፣ ብኣጋጣሚ ኣብቲ ቦታ ዝነበረ መሓዛ ሰውራ ኤርትራ፣ ፈረንሳዊ ጋዜጠኛ ክሪስቲያን ሳባቲር፣ ናይ ገድሊ ስሙ ሂላል፣ እታ ትርኢት ካብ ዓይኒ ካሜርኡ ክትሓልፍ ኣይደለየን። ኮይኑ ድማ ነታ ህሞት ኣልዓላ። እንሆ ሎሚ እታ ስእሊ ምሒር ሃቢባስ፣ እቶም ዘይናቶም ዘፍትውሎም ናትና እያ ክብሉ ርኢና ኣለና። ሂላል ካብ 1973 ኣትሒዙ ንገስጋስ ሰውራ ኤርትራ ዝተኸታተለ ኤሪትርያ 1973 እትብል ፊልም ዘዳለወ እዩ። ድሕሪ 1977 ሓላፊ ክፍሊ ስእሊ ህዝባዊ ግንባር ዝኾነ፣ ኣብቲ ዓውዲ ብዙሕ ስልጠናታት ዝሃበን ብዙሓት መድረኻት ሰውራና ዝሰኣለን እዩ። ንሕጂ ንሂላል ንጎድኒ ገዲፍና፣ እዘን ኣብዛ ሓወልቲ ዝኾነት ስእሊ ዘለዋ ተጋደልቲ ኪኖ ስመን መን እየን? መስርሕ ገድሊ ናበይ ኣበለን? ኣበይ ከ ኣለዋ? ንዝብሉ ሕቶታት በብሓደ ንርአ። ብትሪንዳድ ክንጅምር። ካብዘን ኣብዛ ስእሊ ዘለዋ ኣርባዕተ ተባዓትን ውፉያትን ተጋደልቲ ሓንቲ ትሪንዳድ እያ። ትሪንዳድ ግን መን እያ? ኣበይ ኣላ? ኣብዚ እዋን ንኩነታት ኣሰላልፋኣ ኣብ ገድልን ካልእን ካብ ቃላ ንስምዓዮ። ሽዋይነሽ ይበሃል። 75 እየ ተሰሊፈ። ሕጂ ዘለኽዎ ኣብ ክንዲ ንድሕሪት ንምለስ፣ ኣብዚ ሚኒስትሪ ዞባዊ ምምሕዳር ከም ሓላፊት ክፍሊ ናይ ማሕበራዊ ኣገልግሎት ኣለኹ። 1973 ከም ኣባል ሓፋሽ ውድባት ኣብዚ ከተማ እየ ተመዲበ፣ ተወዲበ ነይረ። ክሳብ 75 ወርሒ 4 ድማ ኣብዚ ነይረ። 75 ወርሒ 5 ድማ ንሜዳ ወፅየ ማለት እዩ። እንታይ እዩ ኣብዚ እቲ ዝካየድ ዝነበረ ስራሓት፣ ብፍላይ ብክፍሊ መስዋእትን ብክፍሊ ምምሕዳርን ናይ ከተማ ኣዝዩ ዓቢ ዝኾነ ንጥፈታት ሃገር ይካየድ ነይሩ። ምስ ህቡብነት ናይ ህዝባዊ ግንባር፣ ምስ ናይ ህዝባዊ ሓይልታት ሓርነት ኤርትራ ተካይዶ ዝነበረት ስራሓት ንጥፈታትን፣ ኣዝዩ ብምሉእ እቲ ሃገር ተወዲቡ ነይሩ ንኽትብል የድፍረካ እዩ። ስለዚ ከም ኩሎም መንእሰያት ወይ ከም ኩለን መንእሰያት ድማ ኣብዚ ተወዲበ ንሓደ ዓመትን ፈረቓን ሰሪሐ። እቲ ንሰርሖ ዝነበርና ዝተፈላለየ ንጥፈታት ብኣድላይነት ናይቲ ኣሃዱ ተመሪሕና፣ መደባትና ሰሪዕና ክንንቀሳቐስ ጸኒሕና ምስ ብጾትና። ቅድሚ 43 ዓመታት እዩ። ተጋዳሊት ሽዋይነሽ ኪሮስ ትሪንዳድ፣ ተጋዳሊት ጽገ ኣለም ጭብ፣ ተጋዳሊት ኣሰፋሽ ሃብተ ገብረኣብ ትዊና፣ ናይ ሽዑ ኣባል ህዝባዊ ምልሻ ከይጸንሐት እውን ዝተጋደለት ኤልሳ ሚልክያስን ኣብ ንእሽቶ ኩጀት ሓንቲ ካብተን ንምብራቓዊ ኣጻድፍን ከበሳን ዘራኽባ ዓድታት ዛግር ከቢበን ነበራ። ተጋዳሊት ሽዋይነሽ ኪሮስ ትሪንዳድ ነዛ ታሪኻዊት ስእሊ ኣጸቢቓ እያ ትዝክራ። ስለዚ ብዛዕባ እዛ ስእሊ ብዙሕ ከየርሓቕና ብተዘክሮታታ ክንጅምሮ። እዚኣ ስእሊ ኣብ ዛግር እያ ዝከረኒ፣ 77 ድያ ገለ እያ። እቲ ዕላማ እንታይ እዩ ነይሩ? ኩላህና ጀማሂር ኢና። እዚኣ ጽገ ጭብ እያ፣ እዚኣ ትሪንዳድ እያ፣ እዚኣ ድማ ትዊና እያ፣ እዚኣ ኤልሳ ምልኬስ እያ። ሕጂ ኤልሳ ምልኬስ ሓንቲ ካብተን ብኻልኣይ ምስ በዓል ጓል ዕቑባይ ቀዳመይቲ ህዝባዊ ሚሊሻ እያ። ቀዳመይቲ ህዝባዊ ሚሊሻ። ቀዳመይቲ ጓል ዕቑባይ እያ ኣብ ሰሜን፣ ድሕሪኣ ኤልሳ እያ። ኤልሳ ሕጂ ሰራሕተኛ ከባቢ ዒላ በርዒድ እያ ነይራ። ብዙሕ ሓበሬታ እያ ተምፀልና፣ ውድብቲ እያ። ሕጂ እቲ ምስ ዓጠቐት ድማኒ ዝያዳ ኣብቲ ሓፈሻዊ ናይ ምዕጣቕ መደባት፣ ናይ እቲ ዘሎ ኩነታት ኢንፎርሜሽን ትበና ነይራ። እዚ ጽገ ድማኒ ኣብ ቤት ጽሕፈት እያ ነይራ። ጽገ ኣብ 76 ተሰሊፋ። ትዊና ብሓንሳብ ምሳና፣ ብሓንሳብ ኢና ተዓሊምና ኣነ ምሳና። ኣነ ቅድሚ ኣብ ክፍለ ህዝቢ መጽየ፣ ዳሕራይ ኣብ ከባቢ ሰብዓታት እያ ንዛግር መጽያና ተመዲባ። ዳሕር ወይና ኣይጸንሐትን ኣብ ክፍለ ህዝቢ፣ ቀልጢፋ ከይዳ። ምስ ከደት ኣብ ምንታይ እያ ተመዲባ ነይራ? ሽዕኡ ብርቱዕ ኲናት ነይሩ፣ ከቲታ እያ ናፓል ተደፊኣታ ኣብ ነብሳ። እወ፣ ትዊና ኣብ መወዳእታ ንሳ ኣብ 13 ሚያዝያ 1982 ክትስዋእ እንከላ፣ ዕላማኣ ግን ዓዲ ኣትዩ። ኣህጉራዊ ተፈላጥነት ረኺቡን ናብ ወለዶታት ተሰጋጊሩን ይርከብ። ኣብ መወዳእታ ዝተዛረበቶ መልእኽቲ ድማ እዚ ዝስዕብ ነበረ። ኣጋጣሚ ጋዜጠኛ እውን ሽዑ ረኺብዋ፣ በቲ ዝሰማዕክዎ ወረ ኩሉ ነብሳ ተቓጺሉ ከሎ፣ "እንታይ ይስምዓኪ ከምዚ ኢልኪ ከለኺ?" ኢልዋ። "ሓጎስ፣ ኣነ ከምዚ ኢለ ሓሪረ፣ ዓደይ ብርሃን ከተምጽእ ምዃና እፈልጥ እየ። ዓወት ንሓፋሽ" ኢላቶ ዓው ኢላ። ዘለኽዮ ቦታ ብርሃን ይኸውን ደስደስ ጨብጨባ ዕልልታ። ጽገ ኣብ ሰማንያታት ገለ ተማሪኻ ነይራ። ስቲል ጽገ ከማን ኣብ ቤት ማእሰርቲ ከላ ንረኽባ ነይርና። ቀጻሊ፣ ቀጻሊ እየ ዝብለካ። ንራኸብ ነይርና። ኣብ መወዳእታ ድማኒ ምስ ወጸት ትኺላ ንሜዳ እያ መጽያ። ሕጂ እውን ኣብ ሃገራዊ ድሕነት ኣላ ጽገ። ትሪንዳድ እዛ ትርእይዋ ዘለኹም እያ። ኤልሳ ምልኬስ ድማ ከምቲ ዝበልኩኹም እዩ። ኤልሳ ኣብ ቅድሚ ስድራኣ፣ መዛኑኣ፣ ብተዛማዲ እውን ዘዕበያ ዓድን ንቁመናኣ፣ ግርማኣ፣ መልክዓ፣ ቁናኣን ቀሚሻን ካላሽንኮቭን ዝተሓንገጠትሉ እዋን ብኹሉ ተዘካርን ኣግእዞን እዩ ነይሩ። ንሳን ብጾታን ንብድሆታት ተባዕታዊ ልዕልና ክሰብራን ጓል ኣንስተይቲ ኪኖ ክሽነን ምጉራት ማይን ኣብ ውዳበ ፖለቲካን ቃልስን ብንጥፈት ክትሳተፍ ከም እትኽእል ንሕብረተሰበን ጋህሚ ባህልን ልምድን ከለኣሉ። ሽኮ መሓውርካ በረኻ። እዘን ሓርበኛታት ነዛ ስእሊ ዝተሰኣላሉ እዋን፣ ህዝባዊ ግንባር ሓፋሽ ይወደብ፣ ይንቃሕ፣ ይተዓጠቕ ዝብል መሪሕ ጭርሖ ኣበጊሱ ንቕድሚት ዝግስግሰሉ ዝነበረ መድረኽ እዩ። ምስዚ ጭርሖ እዚ ብምትእስሳር፣ ተጋዳላይ ዓንደሚካኤል ሰለሙን ብወገኑ ነዛ ስእሊ ብዝምልከት ናቱ ፍሉይ ተመስጦን ተዘክሮታትን ኣለዎ። እዚ ስእሊ እዚ ብቐንዱ ኣብ ህዝባዊ ግንባር ተዘይተጋግየ ናይ መጀመርታ ጓል ኣንስተይቲ ዕጥቕቲ ሚሊሻ ኣብ ሰሜን እዩ። ሰሜን ብሰሜኑ ከዓ ዛግር ማለት እዩ። ዛግር እንታይ ኢና ንወስዶ ነርና ኣብቲ ክፍሊ ህዝቢ ከምዚ ላባላቶሪ እዩ ዛግር። ዝኾነት ሓዳስ ነገር ክተተኣታቶ ኮይንካ ኣብ ዛግር ኢኻ ትፍትና። ኣብ ዛግር ምስ ተፈተነት እያ ኣብ ካልእ ናይ ኤርትራ ኩርናዓት ትዝርጋሕ ማለት እዩ። ስለዚ ናይ መጀመርታ ምስ ስድራ ቤታ ኮላ ምስ ቀሚሻ ዝዓጠቐት ጓል ኣንስተይቲ እንተልያ ኮይና ኣብ ዛግር እያ። እዛ ኤልሳ ሚልክያስ ሓንቲ ካብኦን እያ። ስለዚ ህዝባዊ ግንባር ካብ ንግህኡ ንምዕጣቕን ተሳታፍነትን ደቂ ኣንስትዮ እንኮላይ ኣብ ውሽጢ እቲ ህዝቢ ከለዋ ዓጢቑ ዝሓዞ መደብ ምዃኑ እዚኣ ሕጂ ንዐን ትውክል ማለት እዩ። ኤልሳ ሚልክያስ። እዚአን ከዓ ወደብታ እየን። እዚአን ኣዕጠቕቲ እየን፣ እዚኣ ትዓጥቕ ዘላ እያ። እዚአን ዘዕጥቓ ዘለዋ እየን፣ እሳ ትዓጥቕ ዘላ እያ። ስለዚ ፍረ ውፅኢት ናይቲ ስርሐን እየን ምስዛ ሰብ እዚኣ ተሳኢለን ዘለዋ። ትሪንዳድ ወዳቢት እያ፣ ጽገ ወዳቢት እያ፣ ኣሰፋሽ ወዳቢት እያ። ጓል ሚልክያስ ከዓ ሓፋሽ ውድባት ኮይና፣ ሕጂ እንታይ እቲ ናህና ጭርሖ ከም ንፈልጦ፣ ሓፋሽ ይወደብ፣ ይንቃሕ፣ ይተዓጠቕ እዩ ዝብል። እዚአን ሰንሰለት እየን። ሓደ ሓደ ሰባት ሓፋሽ ይንቃሕ ኢሎም ይጀምሩ። ምስ ተወደበ እዩ ዝነቅሕ ሰብ። ይውደብ፣ ብግቡእ እመሃር፣ እነቅሕ። ምስ ነቕሐ ዓጥቕ። ስለዚ ምዕጣቕ ናይ ጓል ሚልክያስ ንተሳታፍነት ህዝቢ፣ ደቂ ኣንስትዮን ደቂ ተባዕትዮን ኣብቲ ብረታዊ ቃልሲ ይውክል። እዚአን ከዓ ወደብታ ምስ ሓንቲ ፍረ ውፅኢተን ዝኾነት እየን ተሳኢለን ዘለዋ ማለት እዩ። ኣንቲ ዕምበባ ዓይኒ ፍጥረት ክስገሪሙኒ። ተጋዳሊት ጽገ ኸኣ ኣብዚ ሕጂ እዋን ሜጀር ጽገ ኣለም ተባሂላ ከም ኣባል ወኪል ሃገራዊ ድሕነት ኮይና ነታ ዕድመ ህይወታ ዝኸፈለትላ ሃገር ገና ተገልግለላ ኣላ። ኣብዚ እዋን ብጥዕና ምኽንያት ንወጻኢ ሃገር ገይሻ ስለ ዘላ ብኣካል ከነዘራርባ ኣይከኣልናን። ይኹን እምበር ተጋዳላይ ዓንደ ሚካኤል ሰለሙን ጸጋን ጽገን ንሓንቲ ዕጥቂ ኣብ ዝብል ጽሑፉ ሜጀር ጽገ ኣለም ቅድሚ ምጋሻ ሰፊሕ ቃለ መጠይቕ ገይሩላ ስለ ዝነበረ ንታሪኽን መንነትን ተጋዳሊት ጽገ ጸሚቑ ክገልጸልና ፈቓደኛ ኮይኑ ስለ ዘሎ ብዛዕባ ተጋዳሊት ጽገ ካብ ልሳኑ ንስምዓዮ። ኣብ ግዜ ብረታዊ ቃልሲ ክፍሊ ህዝቢ ዝበሃል ነይሩ። ሓደ ምሉእ ብኣባል ፖለቲካዊ ቤት ጽሕፈት ዝምራሕ ክፍሊ ህዝቢ ነይሩ። ካብ 74 ወርሒ 10 እዩ ክፍሊ ህዝቢ ቆይሙ። ወርሒ 10 74 ኣብ ሰሜናዊ ባሕሪ ኣብ ድግሰና እዩ ቆይሙ እዚ ክፍሊ ህዝቢ። ሕጂ ጽገ ሓንቲ ካብተን ኣብ 76 ኣብ ንኡስ ዕድሚኣ ኣብ መበል 16 ዓመት ዕድሚኣ ተጋዲላ ሽዑ ንሽዑ ኸዓ ኣባል ክፍሊ ህዝቢ ኮይና ዝተመደበት እያ ጽገ። ኣብ ሓደ ዞባ ኸዓ ማለት እዩ። ስለዚ ከም መሳርሕቲ ኣብ ሓደ ዞባ ብሓባር ንሰርሕ ኣባላት ኢና ምስ ጽገ። እቲ ሌላና ኢንፋክት ኣብቲ ድሕሪ ምዝላቕ እዩ። ድሕሪ ምዝላቕ ኣብቲ ማእከላይ ቤት ጽሕፈት ናይ ክፍሊ ህዝቢ ዞባ ሰሜን እያ ነይራ ጽገ። ኣቐዲማ እውን ካብቲ ምደብ ጀሚርካ ኣብ ዛግር ኣብቲ ዞባ ቤት ጽሕፈት ናይ ዞባ ሰሜን እያ ነይራ ማለት እዩ። ስለዚ ሌላና ከም ኣብ ሓደ ክፍሊ ንሰርሕ ዘለና እዩ። እዚ ንሪኦ ዘለና ስእሊ ናይ ሰብዓታት እዩ። ቅድሚ ምዝላቕ እዩ ማለት እዩ። ዛግር ኣብ ዝነበረትሉ ተገብረ ስእሊ እዩ። ድሕሪ ዓመት ኣቢሉ እዩ ዝኸውን። ካብዚኣ ዓመት እውን ኣይጸንሐናን ምዝላቕ ኮይኑ። ሕዳር 78 ምዝላቕ ኮይኑ። ምዝላቕ ምስ ኮነ እዚ ሕዳር እቲ ማእከላይ ቤት ጽሕፈት ናይ ክፍሊ ህዝቢ ኣብ ዛግር ዝነበረ ሰሜናዊ ባሕሪ እዩ ወሪዱ። ስለዚ ምስቲ ዞባ ንሳ እውን ሰሜናዊ ባሕሪ ወሪዳ ማለት እዩ። ኣብቲ ማእከላይ ቤት ጽሕፈት ብሩኖ ኣብ ዝነበረሉ እዋናት ናይቲ ዞባ ሰሜን ሓላፊ ምስኡ እያ ወሪዳ ኣብ ሰሜናዊ ባሕሪ እያ ነይራ ማለት እዩ። ኣብ ሰሜናዊ ባሕሪ ኣብ ማእከላይ ቤት ጽሕፈት ክሳብ 1982 ክሳብ ሻዱሻይ ወራር ኣብ ሰሜናዊ ባሕሪ ጸኒሓ። ሻዱሻይ ወራር ምስ ተጀመረ ሰሜናዊ ባሕሪ ጸላኢ ሒዝዎ። ጸላኢ ምስ ሓዞ ብምሉእ ሰረታትና ብምሉእ ቤት ጽሕፈትና ካብ ሰሜናዊ ባሕሪ ንምለዛናይ ሰጊሩ። ስለዚ ጽገ ምለዛናይ ሰጊራ ማለት እዩ። ምለዛናይ ክሳብ 84 ዕለት 14 ዕለት 15 ወርሒ ጉንበት ኣብ ማእከላይ ቤት ጽሕፈት ናይ ዞባ ሰሜን ናይ ክፍሊ ህዝቢ ከም ፋይናንስ ኮይና ክትሰርሕ ጸኒሓ። ኣብ ዕለት 15 ወርሒ 5 1984 ከኣ ጸላኢ ኣብ ዝገበሮ ወፍሪ ተማሪኻ ማለት እዩ። እቲ ናይ ምምራኽ ኩነታተን እንታይ እዩ ነይሩ? ጸላኢ ኩሉ ግዜ ዝወፍር ኣብ ድሕሪ መስመር ዕለት 14 ጸላኢ ክወፍር ምዃኑ ተሓቢሩ እዩ ብግቡእ። ተሓቢሩ ኩሉ ሰረታትና ኩሉ ክስታያትና ወፂኡ። ጽገ ኣብቲ ማእከላይ ቤት ጽሕፈት እያ ነይራ። ሓንቲ መስርዕ ናይ ድንበዛን ትበሃል ኣብቲ ኣፍ ደገ ጸላኢ ዘላ ኣይወጸትን ነይራ ካብቲ ከበባ። ንዓ ሓለዋ ሰብ ኣትሪፎም ኩሉ ሰብ ውጹ ኢሎምዎ። ጽገ ኸኣ ምስኣ እወጽእ እሞ ጽባሕ ንግሆ ኢላ ምስ ተረፈት ጸላኢ ነቲ ዓዲ ከቢብዎ። ጸጋ ዘርማርያም ጓል ጀነራል ኣብቲ ቤት ጽሕፈትና ነይራ። ንሓደ ኣባል ማእከላይ ሽማግለ ናይ ሓረስቶት ቤት ጽሕፈት ናይ ሃንደሳ ከተርእዮ ኢላ ምስ ከደት እቲ ቦታ ጸላኢ ሒዝዎ። ዕጥቃ ኣብቲ ገዛ ነይሩ። ሕጂ ዕጥቂ ናይ ጸጋ ከም ዘሎ ጽገ ትፈልጥ እያ። ጸጋ ኸኣ ዕጥቃ ተሪፉ ከም ዘሎ ትፈልጥ እያ። ክልቲኤን ነዛ ዕጥቂ እዚኣ ከውጽኣ ክብላ ኣብ ኢድ ጸላኢ ወዲቐን። በዚ ምኽንያት እያ ጽገን ጸጋን ንሓንቲ ዕጥቂ ትበሃል። ሓንቲ ዕጥቂ ከውጽኣ ክብላሲ ክልቲኤን ተማሪኸን ማለት እያ። እታ ጽገን ጸጋን ንሓንቲ ዕጥቂ ትብል ማለት እዩ። ተዘየሎ ኣብ ባክግራውንድ ኣይራኸባን እየን። እቲኣ ማእከላይ ምብራቕ እያ፣ እዚኣ ዞባ ሰሜን እያ። ኣብ ሓንቲ ክፍሊ ይነበራን ኣብ ላዕሊ ጥራየን ኣባላት ክፍሊ ህዝቢ እምበር ኣብ ሓደ ዞባ ኣይሰርሓን። እዚኣ እታ ፍጻሜ ናይ ጽገን ጸጋን ናይ ምምራኽ ማለት እዩ። በዚ ምኽንያት ተማሪኸን ን5 ዓመት ኣብ ቤት ማእሰርቲ ናይ ሓዝሓዝ ኣብ ዝተፈላለዩ ቤት ማእሰርታት ከቢድ ምርመራ ተገይርለን ከቢድ ስቓይ ኣሕሊፈን ኣብ ሓምለ ዕለት 27 ሓምለ ይመስለኒ 1987 ከዓ ድሕሪ 5 ዓመት ምሕረት ተገይርለን ብዋሕስ ወፂኤን። ምስ ወፃ ጸጋ ተኺላ ንደገ እያ ከይዳ። ጽገ ግን ሓደ ዓመት ጸኒሓ ኣብዚ ዓዲ። ሓደ ዓመት ጸኒሓ ዋሕስ ገይረን እየን ወፂኤን። ሓደ ዓመት ጸኒሓ ኣዳህሊላ ንኣዲስ ኣበባ ከይዳ ኣለኹ ኢላ ውሕስነታ ኣውሪዳ። ውሕስነት ምስ ወረደ ተኺላ ኣብ ዕለት 22 ሕዳር 1988 ንሜዳ ተመሊሳ ማለት እዩ። ከምዚ ንዕዘቦ ዘለና ሓንቲ ካብዘን ኣብዛ ስእሊ ዘለዋ ሓርበኛታት ተጋዳሊት ስዋይነሽ ኪሮስ እያ እትበሃል። ብትሪንዳድ ዝብል ሳጓ ድማ ትፍለጥ። መቸም ተጋደልቲ ዘይውፅኦ ሳጓን ጤል ዘይትጥጥሞን ስለ ዘየለ ብዙሓት እታ ንሰማይነሽ ዝለገበታ ትሪንዳድ እትብል ሳጓ ምስ ቁመታ ከተሓሕዝዋ ይፍትኑ እዮም። ገለ እውን ስሒቶማስ ክርዳድ ኢሎም መዋእል ዝጸውዕዋ ኣይተሳእኑን። መበገሲ ናይዛ ሳጓ ግን ብኸመይ ኮን ይኸውን? ብልሳና ንስማዓዮም። ብልሒ ኣብ ተጋደልትና መወዳእታ የብሉ። ገርመካ እዩ። ነንሕድሕድና እንታይ ንገብር፣ እንታይ ንሰርሕ፣ ካብቲ ንሰርሖ፣ ካብቲ ስኻ ትሰርሖ ኣነ ዝመሃረሉ ክውስኸሉ ተኾይነ ርእይቶ ወይ ሕቶ ወይ ገለ እውስኸልካ እየ። እዚኣ ናተይ እያ፣ እዚኣ ናተይ ኣይትብልን ኢኻ። ሰራዊት እዩ፣ ናይ ሰራዊቱ ግበር። ክፍሊ ህዝቢ እዩ፣ ናይ ክፍሊ ህዝቡ ግበር ኣይትብልን ኢኻ። እንዳ ተመላላእካ ኢኻ። ናበይ ትኸዲ ኢሉኒ። እታ መፅሓፈይ ኩላ ርእየዮ። ከምዚ ኣጀንዳ ኢና ንሕዝ፣ እዚኣን፣ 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 እዚኣን ኣላህኒ ኢለ። ሽዑ እስክንደይ ነይረን፣ ሽዱሽተ ድን ሸውዓተ ዓድታት ነይረን ኣብ ከባቢ ከረን። ደብረ ኣይትበይ እኳ እዚ ሸኻ ገለ ገለ ኣብዚኣ ከምዚ እዚኣ እዚኣ ኣብ ነፍሲ ወከፈን ከክልተ ሰሰለስተ ኣኼባ ነይረና። ልክዕ ሰዓት 6 ድማ ንሱ ድማ ካልእ ሓይሊ ክምህር ኣወፂ። ናይ ብሓቂ እዚ በፂሕኪ በፂሕኪ ከምኡ ጌርኪ እወ ኩሉ በፂሕኪ እወ ርእይዎ ትሪኒዳድ ኢሉኒ። ኣነ ሕጂ ሻ ነቐፌታ ኣብዛ ኣፍንጫና እያ። ይወድእ ኢለ ክጽበዮ ጸኒሐ፣ ከምዛ ስጋ ዝረኣየ ከልቢ ኮፍ ኢለ ጸኒሐ። ህዳ ኢሉኒ፣ ንዓ ሓንሳብ ክንረዳዳእ። ትሪኒዳድ ክርዳድ ትበለኒ ኮይኑ ተሰሚዑ። ኣነ ሓጺረ ነዊሐ ነዛ ሃገር ኣገልግላ ነሶ በፍንጫይ ጎቲቱ ደምጸኒ ድማ የለን። ስለምንታይ ከምዚ ትብለኒ? ማእከል እዚ ሓይሊ፣ እቲ ሓይሊ ሽነውና ትሪኒዳድ ኢሉ ባዕ ኢላ ብሓንሳብ ሳጓ። ጂኦግራፊ ዶ ተማሂርኪ? ማጀላን ትፈልጥዮ ዶ? እወ ንዓለም ዝዘረብ ኢለ። ብምንታይ? ብመርከብ። እንታይ ትበሃል ነይራ እታ መርከብ? እንተ ኢለ። እሳ ትሪኒዳድ እያ ትበሃል ነይራ። እሱ ኢለ እየ፣ ሶሪ ኢለ። ብኸምዚኣ እያ ወፂኣ። ድሕሪኡ ጥራይ ሳጓ ዘይኮነስ ከም ኮድ ናይ ሰብ እንተ ደኣ ተደልዩ፣ ጉልበት እንድሕር ተደልዩ፣ ካብቲ ናይ ትሪንዳድ ባስ ዶዱ። ሰማይነሽ ካብ 1973 ኣትሒዛ ኣብ ሓንቲ ኣብ ጽላል እዚ ክፍሊ እዚ ምስ ዝሰርሓ ናይ ከተማ ዋህዮታት ተወደበት። ኣብርሀት በዩን፣ ኣስመረት በዩንን ካልኦትን ዝኣባላታ ዋህዮ ኮይና ድማ ብተኣምረኛታት ቫይናክን ብጾቱን እናተኣልየት ምስ ጸላኢ ኣብ ጭርጭር ከተማ ኣተወት። ኣብ ህይወታ ክትርስዐን ዘይትደሊ ተባዓት ደቂ ኣንስትዮ ኣለዋ። ሓንቲ ካብአን እምበኣር ኣብርሀት እያ። ንኣብነት ኩሉ ግዜ ብጣዕሚ ዘድንቓ ስውእቲ ብርሀት እንታይ እዩ? ተባዕ እያ ነይራ። ብስል ዝበለት ብዕድመ ብኩሉ በተሓሳስባ። ኣነ ንሳን ሓንቲ ነገር ክንገብር መደብ ተዋሂቡና። ኣብታ ዝኸድናዮ ቦታ፣ እቲ ዝደለናዮ ዕላማ እኳ ተዘይረኸብና፣ ግን ሓደ ሓደ ነገራት ከም ነባላሹ ጌርና። ኣባላሺና ክንወፅእ ከለና ንሳ ሓደ ኣምሓራይ ጨውይዋ። ኣብዛ ማእከል ከተማ ሆቴል የእትይዋ። ደሓር፣ ጽቡቕ ኣምሓርኛ እያ ትዛረብ። በቲ ኣምሓርኛኣ ተመሲጡ ተረዳዲኣቶ ኣትዮም ኣብቲ ሓንቲ ሩም ሒዙ ሆቴል። ካባይሲ ናይ 500 ሜትሮ እያ ርሕቕ ኢላ ከይዳ ሽዓ ሒዝዋ ክኣቱ ሪኣ ኣለኹ። ግን ምልክት ገይራለይ። ኣነ እከታተላ ነይረ። ኣትያ ሩም ሒዙ እንታይ ደሊኻ ኢላቶ። ምስኣ ዝቐልል ኪድ በል ነብስኻ ተሓጸብ ኢላቶ። ሕጂ ገለ ካብ ሓለፍቲ እዩ ነይሩ። ጅቡኡ ኣውጺኡ ሓማላ ሽጉጥ ነይራቶ። እቲ ሓማላ ኣውጺኡ እታ ንሳ ኮፍ ኢላታ ዘላ ኮፍ ኣቢልዋ። እሱ ክሕጸብ ኢሉ ከይዱ ነታ ሽጉጥ ሒዛ ከይዳ። ሕጂ እቲ ተልእኾ ኣይረኸብናን፣ ግን ሽጉጥ ረኺብና፣ ብርሀት እዚኣ ረኺባ ኢልና እታ ሪፖርት ሂብናዮም በዓል ባይና። ካልእ እቲ ከም ሕካያ እንተዕለልኩኹም ይሓይሽ። እቲ ዝገርመኩም ንሳ፣ ኣጋጣሚ ኮይኑ ሓደ ካብ ኣባላት ብዕድመ ዝደፍአ ሰብኣይ ምስ ኢዱ ምስ ሃበ፣ እቲ ገዛ ተወሪሩ፣ ተሃጂምና። ሽዓ ኣብቲ እዋን እቲ ማይ ድመትን እንዳ ቦይበይን እንዳ ብርሀት ማለት እዩ፣ ልክዕ መዓስከርና እዩ ነይሩ። ጸላኢ መጺኡ ኩሉ እቲ ዝነበረ ንብረት ይፈልጥ እዩ፣ እቲ ሰብኣይ ምሳና እዩ ነይሩ ኣብቲ ጋንታ። ንሕና ሕጂ እቲ ዝነበረ ኩነታት ብጣዕሚ የስግእ ብምንባሩ፣ እቲ ንብረት ብምሉኡ ክቕመጥ ኣለዎ። ኣትዮም ተፈተሹ ሲ ወሰን ጽርግያ እዩ ድማ እቲ ገዛ። ኣብዚ ከባቢ እንዳ ዶርሚኔቲ ዝበሃል ከባቢ ገዛ ካንቻ። ሕጂ ካብዞም ቁሩብ ጉርሕ ኢልና ድማ ሽዑ ትብለና፣ እዞም መንእሰያት ምናልባት ጽባሕ ንግሆ እኳ ኣጋገዩ ከማና መንእሰያት እንድዮም። እዚ ዓቢ ሰብኣይ ግን ብዕድመ ዝበሰለ እዩ፣ ኣይጋገይን እሞ ንዕኡ ብዛ ማእከል ገዛ ኲዒትካ ኣኳዕተና ንበሎ፣ ንብረት ኣብዚ ክንሓብኦ ኢልና። ሽዑ ንብረት፣ ኣብቲ እዋንቲ፣ ናይ ዓዲ እንግሊዝ ኣምባሳደር ዲፕሎማት ተጨውዩ ተወሲዱ ነይሩ። ናቱ ንብረት ነይሩ፣ ናይ በዓልቲ ቤቱ ንብረት እውን ነይሩ፣ ወርቂ ገለመለ። ኣብቲ ገዛ እውን ኣለና ንብረት። ካብቲ ቦታ ተበጊሳ ኣብርሀት ኣብ ዝተፈላለዩ ቦታ ነቶም ፈዳይን ኣብ ክሰርሑ እንከለዉ ሸጓጉጢ ቡምባ ተብጽሓሎም እያ። ነዚታት መጽሔታት ነይሩና፣ ገለ ነይሩና። ነዚ ክንሓብእ ኣኳዕተና ኢልናዮ ኳዒቱ። ኣኳዒቱና ነታ ዝኳዓታ ዳሕራይ ምስ ሰለመ ኣርእይዎም። ምስ ኣርኣዮም፣ ጸላኢ መጺኡ ነብርሀት ሒዝዋ፣ ኣብኡ ዝነበረ ሰብ ኣባሳቢሱ፣ ሽዑ ደሓን ዝወጸት ኣስመረት እያ ነይራ። ኣስመረት ሕጂ ኣብ ሓንቲ ጸባብ ገዛ፣ እታ ገዛ ዕትሮ ኣብ ቅድሚኣ ነይራ። ኣብታ ዕትሮ ግን ትሽዓተ ቡምባ ቻይና ነይረን። ሽዑ ሓደሽቲ እዩ፣ ቃንጫ እዩ ዝመስል እቲ ቡምባ ቻይና። ኣብኣ ተጸጊዓ፣ እቲ ኣምሓራይ ኣትዩ ፈትሽ ቢሉ፣ "እዚህ ሰው የለም፣ ጨለማ ነው" ኢሉ ወጺኡ ከይዱ። ንሳ ኣብኣ ተጸጊዓ። ምስ ከደላ ዝእሰር ኣሲሮም፣ ንብረት ወሲዶም፣ ነብርሀት ልክዕ ከምዚ ዕንጨይቲ ብእዝናን ብፍንጫኣን ደም እንዳወጸ ከትኪቶም ኣብታ ዓባይ ማኪና እዮም ደርብዮማ። ሕጂ ኣነ ገዛና ኣብ ገዛ ብርሃኑ ስለ ዝነበረ፣ ኣብዚ ከባቢ እንዳ ዓይና ቀረባ እዩ ካብና። ኣብቲ ጥቓ እንዳ ኣስመረት ድማ፣ ሕጂ ኣስመረት ካብኡ ወጺኣ ምስ ብጃማኣ እያ፣ ሳእኒ የብላን። ኣብቲ ኮማንዶ ከይዳ። ኣባኻ ናብዚ ግን ኢላቶ፣ ተቐተልካኒ ብኢድካ ሕሸኒ ኤርትራዊ ኢኻ። እንተ ምሒርካኒ ድማ ኣምላኽ ፈትወልካ ኢላቶ። ሕራይ ኢሉ፣ እንታይ ኢኺ ትደልዪ? ኣብ ከምዚ ኣብጽሓኒ ኢላቶ፣ ንገዛና ማለት እዩ። ሕራይ ኢሉ ክዳን ሂብዋ ኣብፂሕዋ። እተን ቡምባ ቻይና ኣብኣ ነይረን፣ ኣብኣ ገዲፋተን። ሕጂ ንሕና ምስ መፀትኒ ኣነ እንታይ ኢና ክንጓየ ዘለና? በዓል ቫይናክ ናብቲ ገዛ ከይመፁ ወይ ካልኦት ብፆት። ሕጂ ጎይና ንበዓል ደሱ ንበዓል ገለ ደዋዊልና። ካብኡ ጎይና ከይድና ባር ኣውቲስቲ ቴሌፎን ንድውል። ኣጋጣሚ ንደልዮ ነበርና ሰብ ጃሱስ ኣብኡ መፅእ ይከታተለና። ሓሪሳ እዛ ሰበይቲ ይብሉና ኣለዉ ኢልና፣ ኣነ እዛ ቴሌፎን ዕፅው ኣቢላ ባረግ ኢልና ንወፅእ። ክልቴና ሓፀርቲ ኢና፣ ብጉያ ሃዲምና ንኸይድ። ካብኡ ከይድና ከይድና ኣብ ከባቢ ኣስካላ ሓንካሳ ተወዲእና፣ ተመሊስና ተጠዊና ኣብዚ ቺኒማ ኢምፔሮ ንደሱ ንረኽቦ። ንበዓል ቫይናክ ናብኡ ከይመፁ። ኖ፣ ኖ፣ ኣጋጣሚ ካብ ፍርቂ መገዲ ተመሊሱ ሓደ ሰብኣይ፣ "ተጠንቀቕ፣ እዚኣ ሕማቕ ኣላ እዛ ቦታ" ኢልዎ። ብኡስ ቅሰና፣ ሕጂ ጥራሕ ንስኻ ናበይ ኣበይ ትኸዳ? ንሕባኣሉ ቦታ ገለመለ ተሓቢእና ንውዕለሉ። ሽዑ ግደፎ፣ ናይ ወንበዴ ጫካ ተደምሲሱ፣ ሓንቲ ኣደ ሰውራ ዝነበረት ኣብርሀት ትበሃል፣ ሸዋይነሽ ዶ ገለ ዶ ኢሎም ቡብ እዮም ዝብሉ ዘለዉ ኣምሓሩ። እንጂ ምሕባእ የድሊ ኢሎምና፣ በቦታና ተሓቢእና። እተን ትሽዓተ ቡምባ ከ ክትብለኒ እንዲኻ? እተን ትሽዓተ ቡምባ ቻይና ድማ ናይ ሴዳው ክዳን ተኸዲኖም ብፆትና ኣትዮም፣ ኤሌክትሪክ ክንርኢ ኢሎም። ይሕሎ እዩ እቲ ገዛ። ድሕሪ ገለ ናይ ወርሒ ናይ ገለ ኣውፂኦም ወሲዶም ንብለካ። ንብረትና ኣይነጥፍእን ኢና። ትሪንዳድን ብጾታን ግን ተባዓትን ውፉያትን ክኾና ዝደረኸን እንታይ ነይሩ? ብፍላይ ኣብ ስርሒት ከተማኸ ስለምንታየን ክሳብ ህይወተን ክውፍያ ድሉዋት ኮይነን? ማእሰርትን መግረፍትን ቀሊል ኣይኮነን። 75 እኮ ንኽትረግጾ ዘሰክፈካ ደም ኢና ረጊጽና ወጺና ካብዚ። ኣሽሓት መንእሰያት እኮ እዮም። ገለ በጃኻ እንዳበሉ፣ ገለ እቲ ቅርጺ ናቶም ኣብቲ እዋን እቲ ሓንጎል ኣይነበረናን፣ ታሪኽ ክንስንድ ኢልና ኣይሓሰብናን። ኣይተሰነዱን። ወላ ኣብ ኣፍ ደጌና ተሳጊርናዮ እንዳኸድና እቲ ሬሳታት። እዚ ርኢኻ ከመይ ጌርካ እቲ ምስ ከምዚ ዝኣመሰለ ሓይሊ ወይ ድማ ስርዓት ክትነብር ትደሊ? ቀሊል ኣይኮነን መግዛእቲ። ቀሊል ኣይኮነን መግዛእቲ። ተሸቑሪሩ ዝሓድር፣ ኣብ ስሪኡ ዝሸይን፣ ኣብ ገዛኻ ባዞ ጌርካ እንዳሸንካ እዩ ተሓሊፉ እኮ። ሕጅስ ዋ ክተብዕ ኣለኒ እምበር፣ ክተብዕ ኣለካ እምበር። ኩላ ንበረኻ፣ ኩላ ንበረኻ እያ ትኸይድ ነይራ። ክሳድካ ነፊሕካ ተተባቲብካ ምስዚኣቶም ሓንሳብ እናሓዋርን ዝብል መትከል ኣብ ሓንጎልካ እዩ ዝመጽእ። ማዕረ ማዕሪኡ ናይ ህዝባዊ ግንባር፣ ናይ ህዝባዊ ሓይልታት ተባዕ ዝኾነ ስጉምቲ ንህዝቢ ሞራል ክህብ ዝኽእል፣ ነቶም መዳኽርቲ፣ ነቶም ወይጦታት ዓጠቕ ዓጠቕ ከብልዎም ከለዉ ማእከል ከተማ፣ ልዕሊ ኩሉ ድማ እቲ ዝካየድ ዝነበረ ኲናት ምስ ውሓድን ምስ ትሑት ትሕዝቶ ናይ ኣጽዋርን ዝውሰድ ዝነበረ ስጉምቲ ናይ ህዝባዊ ግንባር ቀሊል ኣይኮነን። እዚ ሞራል ህበካ፣ ዋላ ዝኸፈልና ንኽፈል። ኣብ 1975 ኣብ ሕሽከ ዝተኻየደ ታዕሊም ንሸማይነሽ መቐጸልታ እምበር መጀመርታ ገድሊ ኣይነበረን። ዝቐሰመቶ ወተሃደራውን ፖለቲካውን ትምህርቲ ኣብ ሜዳ እውን ከም ምኩርቲ ክትብገስ ኣኽኣላ። ንሓደ ዓመት ዝኸውን ኣብ ሳሕል ኣብ ክፍሊ ህዝቢ ድሕሪ ምስራሓ ድማ ንተመሳሳሊ ስራሕ ናብ ሰሜናዊ ክፋል ከበሳ ተመደበት። ምስ ብጾታ ካብ ዛግር እናተንቀሳቐሰት ምውዳብ ህዝቢ፣ ምምስራት ማሕበራት መንእሰያት ደቂ ኣንስትዮን ሓረስቶትን ወሰን ኢሎም ሓዝዎም። ስርሖም እናዓበየ፣ እንግድዓ ውድብ ድማ እናተረረ ብዝኸደ፣ ስም ብዙሓት ኣባላት ክፍሊ ህዝቢ ይዓቢ ነበረ። ኣይ ከም ትሪንዳድ ግን። ነታ ደዳዕ ዝተባህለት ቦታ ዝርከባ ኳዜን ሓዊስካ ሰፊሕ ነበረ። ገለ በዚ ምንቅስቓስ እዚ ዝተሓጎሳ ኣዴታት፣ "ሸማይነሽ መጺኣ ብደዳዕ፣ ወይልኻ ከዳዕ" ኢለን ደረፋ። እዚ ደርፊ እዚ ኣብ ኣስመራ ኣብ ሕልፎት ከይተረፈ ይድገም ከም ዝነበረ ድማ እዝንቶ። ህዝባዊ ግንባር ዝመሃረኒ ስነ ምግባር፣ ኣኽብሮት ናይ ህዝቢ ኣሎ። በቲ ሓደ ወገን ድማ ስቕ ኢልካ ኣይትርእን ኢኻ ዝተጋገየ። ትቐጽዕ፣ ትምዕድ፣ ቅድመይ ዝነበራ ኣነ ብጣዕሚ ዘድንቓ ሳባ ግደ ኣላ። ከዳዕ ድማ ነይሮም። ዝገርመካ ኣብ ህይወት ወዲ ሰብ ብዙሕ ክስታይ ኣሎ እንድዩ፣ ብዙሕ ኣተሓሳስባ ኣሎ። ገለ ጾማ እንዳሓደረት ልክዕ ከምዚ ናይ ተጋዳላይ ዋላ ሳልስቲ ራብዕቲ ዋላ ወርሒ ጠሚኻ ትዋጋእ። ብዙሕ ህዝብና ከምኡ እዩ። ገለ ድማ ስስዕቲ ነይራ እኮ። ብጽምዲ ብዕራይ ብድስቲ ኩስኩስ ተታሊሎም ኣንጻርና። ጎንጎ ድፋጫና ደስቲና ዝነበሩ ደቂ ዓድና ደቂ ኤርትራ ነይሮም እኮ። መሪርዎም። ዝገርመካ ህዝባዊ ሚሊሻ ሰራዊት እቲ ድሕሪ ምዝላቕሲ ነብስኻ ምኽኣል ኣገዳሲ ስለ ዝኾነ ሓያል ዝኾነ ብደረጃ ብርጌድ ዊን እንተበልና ምግናን ኣይኮነን ዝበፅሕ ሰራዊት ነይሩና። ህዝባዊ ሚሊሻ ዓጢቕና ኢና። ስድርኡ ኣብቲ ውሽጢ ኣሎ። ሕጂ መፅኤን ክራኸብኦም ንሰን ዊን ንባዕለን ውድባት እየን። መን ናብ ሰብኣያ ከይዳ ሓኒቖም ዝኣስርወን ክሳብ 200 300 ነይረን ኣንስቲ ህዝባዊ ሚሊሻ ኣንስቲ ስውኣት ተጋደልቲ እዚአን ውድባት እየን እዚአን ከምዚአን እናተባህለ ኣዝየን ሓያላት ድማ ነይረን። እቲ ኣወዳድባና ሓደ ግሁድ ዝኾነ ተገቲሩ ዝዋጋእ ህዝባዊ ሚሊሻ ነይሩና። ካልኣይ ኣብ ውሽጢ ኣትዩ ፈንጂታት ዝተክል ሓይሊ መንእሰይ ነይሩና። ኣብ ዓይነት ኣብ ዓቐን ቅርጡው ንዕኦም ዝምግባ ነቲ ፈንጂ ተሰኪመን ኣብቲ ቦታ ብእዋኑ ዘብፅሓ ኣዴታት ነይረናና። ከም ኣብነት ሓንቲ ዝጠቕሳ ሰይቲ መምህር ዓንደማርያም ተኣሲራ ሓራስ ከላ ተቐጥቂጣ ምስ ደማ ጥብጥብ እንዳበለት ሓስዮምላ። መን ደቂ ዓዲ ናይ ኣእምሮ ጸገም ኣጋጢምዋ ክንኣቱ ከለና ግን ድሒና። ኣጋጣሚ ሰብኣያ ተሰዊኡ ጓላ ሰንኪላ። ከምዚ ዝገብራ ኣዴታት ኣለዋ። ለይቲ ለይቲ ሰሚናር ኣሎ ኢለን ነታ ናተን ኣሃዱ ጽባሕ ሰሚናር ኣሎ ኢለን ክነግራ ከለዋ ኣጋጣሚ ሃንደበት ጸላእ መጽዩ ዝረሸነን ኣዴታት ኣለዋ። ኣዴታት እየ ዝብለካ ዘለኹ። ትሪንዳድ ኣብ ሜዳ ከላ ሓደ መዓልቲ ናጽነት ኤርትራ ተረኺቡስ ኣስመራ ኣትያ ምስ ስድራኣን ቤተሰባን ክትተሓቖፍ ሓሲባ ትፈልጥ ዶ ትኸውን? ናጽነት እንተመጺኣ ኢልካ ክትሓስብ ከለኻ ግን ገለ መጸልካ ምሽ ከባቢ ድግሳና ከለና መንግስቱ ሃይለማርያም ሃዲሙ ከምዚ ኮይኑ ዋ ኣንታ ናበይ ኢና ሕጂ ኣብዛ ከባቢ ድፋዕ ናይ ኳዜን ተንሕዝ ገለ እብል ነይረ። ምክንያቱስ ንኣቱ ኮይኑ ኣይስምዓንን ነይሩ። ኣነ ዋላ ኣብዚ ከባቢ እንከለና ክሳብ ሰለስተ ኣርባዕተ ወርሒ ኣብ ኣስመራ ኣይኣተኹን። ኣብኡ ጥራሕ ሸንኮለል እብል ነይረ ኣኼባታት ንገብር። ሕጂ እቲ ኮፍ ኢልካ መንፈስካ ኣርጊእካ ክትሓስቦ ከለኻ እዩ ዝመጸልካ። እንታይ ኮይነ እየ ከምዚ ዝሓስብ ነይረ? ስለምንታይ ክሳብ ብሂገኸ ቀልጢፈ ናብ ስድራይ ዘይከድኩ? ገለ ኢለስ ይሓስብ። እመፁ ስእኑኒ በዛ ኣኼባ ከይዳ ብሉ። ኣነ ግን ተገዲሰ ክስታይ ኣይገብሩ። ምክንያቱ ህዝበይ ኣነ ኣብኡ ኣታዋዲ ኣነ እኳ ህዝቢ ይብልዐኒ። ንህዝባዊ ግንባር ወዲ ዓከር እኮ ቁሩብ ኣብ ታዕሊም ጥራሕ ይበልዐ። ኣብ ብዙሕ ኣጋጣሚ ሞት ፈንጢሳ ዝወጸት ትሪንዳድ ናጽነት ኤርትራ ሪኣ መንግስቲ ተኺላ ኣብ ህዝባዊ ምምሕዳር ቀጺላ ናብ ዲፕሎማሰኛ ሰጊራ ንሃገራ ኣብ ሃገረ ኢጣልያ ወኪላ፣ ሕጂ ድማ ደረጃ ዳይረክተር ጀነራል ኣብ ሚኒስትሪ ዞባዊ ምምሕዳር ኣብ ንጡፍ ስራሕ ትርከብ። ኤርትራ ንትሪንዳድ ሓዳራ ደቃን ዓለማን እያ። እቲ መንእሰይ ኣብ ህይወት ናይ ቃልሲ ከለኹ ንዑ ደኣ ተክእዋ እዛ ሃገር ኢልና ክንሰድድ ከለና ክንደይ ዲና ክንደይ ዓርሞሽሽ እኳ ኢና ሰዲድና። እቶም ደቀይ ፍርቆም ድማ ተቐቢሮም እዮም ምእንቲ እዛ ሃገር ተበጅዮም። ሓበን ዝስምዓና፣ ኩርዓት ዝስምዓና እቶም ዝሰደድናዮም መንእሰያት ነዛ ሃገር ድማ ኣምፂኦም ዝወለዱ ፅቡቕ ተኪኦም ምትኽኻእ እንድዩ። ወለዶ ብወለዶ ክትካእ ፅቡቕ። እቲ ዕላማኻ ተወቒዕካ ድማ ረኺብካ ኣለኻ። ስለዚ ነዚ ከንፀባርቕ እቲ ዘረባይሲ ነዚ የንፀባርቕ። ውላደይ ኤርትራ እያ።